በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ስድራ እግዚአብሔር ብሂል አበው ኣብ ቅድሚ ክርስቶስ ቅንካ ኣብ ትጽልየሉ ግዜ ከይስተሓፈርና ክንጽልይ ነፍሲ ፍቶ ማር ይስሐቅ። ትሩፋት ስጋ ትሩፋተ ነፍሲ ሰሪሐ ጸጋ ክብሪ ክረክብ እየ እንተበልካ ንርእስኻ ዝመጸካ መከራ ኣዳሉ ማር ይስሐቅ። ናይ ሰብ ሞት ነፍሲ ካብ ስጋ ምፍላይ እዩ፣ ናይ ነፍሲ ሞት ግና ካብ ፈጣሪ ካብ እግዚኣብሔር ምፍላይ እዩ። ሊቁ ኣገስጢኖስ። ክብሪ ናይ ልቢ ንፍቓድ ስጋ ብፍቓደ ነፍሲ ምንባር እዩ። ፍቓደ ስጋ ንፍቓደ ነፍሲ እንተዘይተገዘት ግና ልቦና ንእግዚኣብሔር ኣይግዛእን። ማር ይስሐቅ። ንነፍስና ብምግባር ትሩፋት ንሽልማዳ እምበር ንስጋና ክንሽልማ ኣይግብአናን። ቅዱስ ዮሃንስ ኣፈወርቅ። ነፍስኻ ትሕትና ከም እትሕዝ እንተገበርካያ ትምስገን። ማር ይስሐቅ። ኣብ ነፍሲ ድንቁርና ዘምጽእ ክሰምዕ ክዛረብ ምባል እዩ። ማር ይስሐቅ። ንነፍሲ ጥበበኛ ዝኾነ ብፁዕ እዩ። ማር ይስሐቅ። ነፍሲ ብባህርያዊ ተፈጥሮኣ ክትረክብ እንከላ ብንጽህና ትነብር። ከም ዝሰራሕናዮ ኮይና ክትነብር እንከላ ግና ንጽድቂ ትነብር። ኣባ አንጦንዮስ። ነፍሲ ገዛእ ርእስኻ ንምርኣይ ዝበቕዐት እንተኾይና ናይ ዓለም መላእኽቲ ተኣቱ። ኣረጋዊ መንፈሳዊ። ናይ እግዚአብሔር ቃላት ንናይ ነፍሲ ሙቐት ይሐድሱ እዮም። ክትዓቢ እንተደሊኻ ቃላት እግዚአብሔር ከም ህፃን ቆልዓ ክትጠቢ ኣለካ። ቅዱስ አትናቴዎስ። ንቓዕ ልቦና ገዛእ ርእስኻ ምፍላጥ ርእስኻ ምግታእን ንነፍሲ መራሕታ እዮም። ቅዱስ ኣባ ጲመን። ሓደ ሰብ ወይኒ ክስካብ ዘይሰተየ ስለ ወይኒ ስለ ዝተነገሮ ጥራይ ኣይሰክርን እዩ። ከምኡ ከዓ ነፍሲ ካብ እግዚኣብሔር ዝውሃባ ፍሉይ ፍልጠት ክስካብ ዘይሰተየት ብፍቕሪ እግዚኣብሔር ክሰክር ኣይትኽእልን እያ። ማር ይስሐቅ። ናይ ረቡዕ ምግቢ ንሓሙስ ናይ ዓርቢ ምግቢ ንቐዳም ይጠቅም። ነገር ግና ናይ ሰሉስ ምግቢ ንረቡዕ ናይ ሓሙስ ምግቢ ንዓርቢ ኣይኸውንን። ናይ ስጋን ነፍስን ነገር ከዓ ከምዚ እዩ። ኣባ ጲመን። ጐይታየ ክፈት እሞ ንነፍሰይ ኣነ እየ መድሓኒትኪ በላ። ሊቁ ኣገስጢኖስ። ካብ መብልዕን መስተን ተፈሊኻ ምንባር ንስጋ ኣይከኣልን፣ ንነፍሲ ግና ካብ መብልዕ ካብ መስተ ካብ ካልኦት ክንፈልያ ይከኣለና እዩ። ማር ይስሐቅ። ነፍሰይ ፈጣሪኣ ክስካብ ዘይረኸበት ኣይክተዕርፍን፣ ምኽንያቱ ህይወት ደቂ ሰባት መደምደምትኡ ገጸ እግዚኣብሔር ምርኣይ ስለ ዝኾነ። ሊቁ ኣገስጢኖስ። ነፍሲ ክትሰርሕ እንትፈትዋ ስግደት ኣብዚሕኻ ምስጋድ እዩ። ማር ይስሐቅ። ካብ ነፍስኻ ጸልማት ከተውፅእ ኣይትቃለስ፣ ንእሽተን ጨዳድ መእተዊ ብርሃን ጥራይ ክፈት፣ እቲ ጸልማት ባዕሉ ክጠፍእ እዩ። ቅዱስ ጳሪፋንዮስ። ምስ ነፍስኻ ሰላም ግበር፣ ብድሕሪኡ መንግስተ ኣምላክ እዛ ዓለም ምሳኻ ሰላም ክገብሮ እዮም። ቅዱስ ይስሐቅ ሶርያዊ። ብሉፅ ዝበሃል እቲ ንዓለም ዘጸበቐ ዘይኮነሲ እቲ ንነፍሱ ዘጽብቕ እዩ። ቅዱስ ይስሐቅ ሶርያዊ። እቲ ንነፍሱ መርሚሩ ዝገንሕ ሰብ ብፁዕ እዩ። ኣባ ማታ። ናይ ነፍሲ መከራ ንዓለም ንሽሞትን ምድላይ እዩ። ኣቦታት። ክብሪ ነፍሲ ተደላ ደስታ ምስ መከራ ብሓድነት ጌራ ትኽክል ዝኾነ ኣቀባብላ ክትቅበለካ ከላ እዩ። ቅዱስ ሶቅራጥስ። ጥዒቲ ስጋ ኩሉን ክፉእን ጽቡቕን እትእክብ፣ ጥዒቲ ነፍሲ ግና ጽቡቕ ጥራሕ ትፈቱ። ዲሜቅራስ። ካብ ነፍሲ ደኣ እምበር ካብ ስጋ ጽቡቕ ስራሕ ክረክብ ኢልካ
ኣይትድከም ካብ ፈለስፋታት ኣሜን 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 ዝወረቐን ዝነጠበን ብኣፈ ቅዱሳን መላእክቲ ይተኣርም።